ሰላም ሰላም ኣሕዋተይ፣ ከመይ ኣለኹም? ከመይ ቀኒኹም? እምበኣር ሓድሽ ዓመት እናቐረበ እዩ። ርሑስ ሓድሽ ዓመት፣ ርሑስ ኣውደ ዓመት እንዳበልኩኹም፣ እምበኣር ሎሚ ከኣ ሒዘልኩም መፂአ ዘለኹ 16 ተፃራሪ ሓሳባት ኮይኑ፣ መምስ ትርጉሙን ከምኡ ድማ ሓሓሙሽተ ሓፀርቲ ዚነናትን ሓሳባትን ማለት እዩ ሒዘልኩም መፂአ ኣለኹ። Leeg, gevuld, open, sluit, koop, verkoop እንዳበልና ክንመሃር ኢና። እምበኣረይ ብvasthouden en loslaten ክንጅምር ኢና። ቅድሚኡ ግና ሼር፣ ላይክ፣ ኮሜንት፣ ሳብስክራይብ እንዳገበርኩም ኣተባብዑኒ ኢኹም። ኣሕዋተይ እምበኣር ናብ ትምህርትና ንእቶ። ሰናይ ምክትታል። Vasthouden ማለት ኣዚኻ ምሓዝ ማለት እዩ። Vast ማለት ጨቢጥካ ምሓዝ ማለት እዩ። Loslaten ድማኒ ምፍናው ማለት እዩ። ተሒዝካዮ ትጸንሕ እሞ ክትፍንዎ እንከለኻ loslaten ይበሃል። ምፍናው ማለት እዩ። ሕጂ እምበኣር ቁጽሪ 1 ንርአ። Ik houd de hond vast. Ik houd de hond vast. Houd ማለት ፋስት ማለት እዩ። Vasthouden ምሓዝ ማለት እዩ። Ik houd ኣነ ሒዘዮ፣ de hond፣ hond ከዓኒ ኢድ እዩ። Vast። ሰባት እንድሕር ይበኣሱ ጸኒሖም፣ ሕጂ ንስኻ ድማኒ ኬድካ ነቲ ሰብ ኢዱ ትሕዞ ክሃርም ዝሓሰበ እሞ፣ ሽዑ ምስ በልኩም "Ik houd de hond vast" ትብሎ። ምስ ሓዝካዮ ኣነ ሒዘዮ ኣለኹ፣ ነቲ ሓዝዎ ወይ ድማኒ ኣይትሸገሩ በዚ ንምባል እዩ። Ik houd de hond vast፣ ኢዱ ሒዘዮ ኣለኹ ሰጥ ኣቢለ ማለት እዩ። 2 እምበኣር ንርአ። Laat het los. Laat het los እንድሕር ኢልና ተባኢስካ ምስ ወዳእኻ ሽዑ ምስ ገደፍዎ በቃ እሞ ፈንወኒ፣ laat het los ይብለካ ማለት እዩ። እቲ ሓደ እቲ ዝሓዝካዮ laat het los alsjeblieft ይብለካ ማለት እዩ። በል ደሓን ኢደይ ፈንወኒ ገዲፈዮ እየ ማለት እዩ። Laat het los። ስትረስ እውን እንተለካ ሰባት ከጸናንዑኻ ወይ ክድግፉኻ ከለዉ ዘይትገድፎ ንኽብሉኻ "Waarom heb jij stress? Laat het los" ይብሉኻ። ግደፎ፣ ብዛዕባኡ ኣይትሕሰብ ማለት እዩ። Laat het los፣ ግደፎ ይኺደልካ ማለት እዩ። Los ማለት ምፍናው እዩ። ስለዚ ግደፎ፣ ፈንዎ፣ ኣይትጨነቐሉ፣ ይኺደልካ ንኽትብል ንሓደ ሰብ laat het los ክትብሎ ትኽእል ኢኻ። 3 እምበኣር ንርአ። Hij houdt vast። ንሱ ኣዝዩ ተሪር ሒዝዎ ኣሎ ማለት እዩ። Hij houdt vast። ንሱ ተሪር ሒዝዎ ኣሎ። ንሓደ ሳንጣ ድዩ ንዝኾነ ነገር እንድሕር ሒዝካዮ ከይትደፍኦ እንድሕር ኢልካ፣ ንሽግር የለን፣ hij houdt vast፣ ጽቡቕ ሒዝዎ ኣሎ ትብል ትኽእል ኢኻ ማለት እዩ። 4 እምበኣር ንርአ። Zij laat los። ንሳ፣ zij ማለት ንሳ እዩ። Hij ማለት ከዓ ንሱ። ስለዚ zij laat los፣ ንሳ ገዲፋቶ ማለት እዩ። ንዝኾነ ነገር ክኸውን ይኽእል። Zij laat los፣ ንሳ ገዲፋቶ ኣላ ማለት እዩ። ጭንቀት ገዲፋቶ ኣላ እውን ክትብል ትኽእል ኢኻ። Dus 5 እምበኣር ንርአ። Loslaten geeft rust። Rust ማለት ምርግጋእ እዩ። ስለዚ loslaten geeft rust። ንኣብነት ኣዚኻ ትሽገረሉ ነገር እንተነሩ እንድሕሪ ik laat gewoon los እንድሕር ኢልካ፣ ገዲፈዮ ኣለኹ፣ ብዛዕባ እዚ ኣይሓስብኒ፣ ኣይጭነቕን እየ እንድሕር ኢልካ፣ ሽዑ እንታይ ትኸውን ንስኻ? Rust ክትኸውን፣ ርጉእ ትኸውን ማለት እዩ። Loslaten geeft rust። ምስዳድ፣ ዝኾነ ነገር፣ ሕማቕ ነገር ምፍናው ካብ ሓንጎልካሲ የረጋግኣካ ማለት እዩ። ርጉእ ይገብረካ ንኽትብል loslaten geeft rust ትብል ማለት እዩ። ስለዚ የረጋግኣካ እዩ። ምስዳድ ጭንቀት ኮነ ካልእ ኮነ የረጋግኣካ እዩ ንኽትብል loslaten geeft rust ትብል ማለት እዩ። ንቐጽል በሉ ኣሕዋተይ። Stijgen en dalen እምበኣር ንርአ። Stijgen ማለት ምልዓል እዩ። ምልዓል። Dalen ከዓኒ ምትሓት ማለት እዩ። Dalen እንድሕር ኮይኑ ንኣብነት እንታይ ዝበሃል ኣስቤዛ እንድሕር ከቢሩ ስታይ ኸንገሩ ገንዘብ ወሲኹ ክትብል ትኽእል ኢኻ። እንድሕር ሓሲሩ ኸ dalen ገሩ ምጉዳል ገሩ ማለት እዩ። ወዲቑ ምጉዳል ገሩ ንኽትብል dalen ትብል። Steigen ከኣኒ ወሲኹ ንኽትብል de prijs steigen ትብል። እቲ ፕራይስ ንላዕሊ ኣፉ ይኸይድ ኣሎ ኩሉ ግዜ ማለት እዩ። እምበኣር ቁፅሪ 1 ንርአ። De prijs steigen ትብል ኣላ። እቲ ፕራይስ ናይቲ ስቤዛ ኮነ ናይ ዝኾነ ከቢሩ ንኽትብል እዩ። De prijs steigen. De prijs van die auto steigen. De prijs van de boodschappen steigen. De prijs van de energie steigen እንዳበልካ ክትዛረብ ትኽእል ኢኻ ማለት እዩ። Twee እምበኣር ንርአ። De temperatuur daalt. ቴምፐራቱር ማለት ኩነታት ኣየር እዩ። ስለዚ ዋዒ ክኸውን ይኽእል፣ ቁሪ እውን ክኸውን ነይሩ ክኸውን ይኽእል። ቁሪ እንተ ነይሩ ሕጂ de temperatuur daalt ትብል ማለት እዩ። እንታይ ማለት እዩ ሕጂ ዝኸውን ዘሎ? ቁርሲ ቁሩብ ትሒቱ ደሓን ኮይኑ ማለት እዩ። እንድሕር ሃሩር ኮይኑ ከዓ de temperatuur daalt እንድሕር ኢልካ ቁሩብ ሃሩር እንተ ነይሩ በቸ ቁሪ ኮይኑ ንፋስ ዘለዎ ኮይኑ ክትብል ትኽእል ኢኻ ማለት እዩ። De temperatuur daalt ማለት እዩ። ትሒቱ፣ እቲ ኩነታት ኣየር ዋዒ እንድሕር ነይሩ ትሒቱ ትብል፣ ቁሪ እንተ ነይሩ እውን ደሓን ኮይኑ ክትብል ትኽእል ኢኻ። ሰለስተ እምበኣር ንርአ። De ballon stijgt op. De ballon stijgt op. ባሎን ማለት እቲ ዝንፋሕ ማለት እዩ። ዝንፋሕ ባሎን እቶም ቆልዑ ዝፃወትሉ ማለት እዩ። ሕጂ እንታይ ክትብል ትኽእል ኢኻ? De ballon vliegt omhoog. ስለዚ እንታይ ኮይና? De ballon stijgt, daarom de ballon vliegt omhoog. እታ ስለተነፍሐት እቲ ባሎን ንላዕሊ ከይዱ ክትብል ትኽእል ኢኻ። Het kind blaast de ballon op ድማ ክትብል ትኽእል ኢኻ። Het kind blaast de ballon op. Of ik heb een rode ballon. Of ik heb een witte ballon እንዳበልካ ዚነናት ክትሰርሕ ትኽእል ኢኻ። Dus ኣብዚኣ ሰለስተ እንተተመሊስና de ballon stijgt op ተነፊሑ ማለት እዩ። Stijgt op እቲ ባሎን ተነፊሑ ማለት እዩ። መፃወቲ ቆልዑት ባሎን ተነፊሑ። Vier እምበኣር ንርአ። Het water daalt langzaam. Het water daalt ምትሓት ማለት እዩ። Dalen. Water ከዓ ማይ እዩ። Langzaam ከዓኒ ቀስ እንዳበለ ማለት እዩ። Langzaam ቀስ ዝብል እዩ። Het water daalt langzaam ቀስ እንዳበለስ ይትሕት ኣሎ። ኣብነት ኣብ ሆላንዲ water ካብ ባይታ ቁሩብ ልዒሉ ኣሎ ይብሉ እዮም። ሕጂ እንታይ ንኽትብል ትኽእል? Het water daalt langzaam እቲ ማይ ቀስ ብቐስ እንዳጎደለ ይኸይድ ኣሎ ማለት እዩ። ሓሙሽተ እምበኣር ንርአ። Alles kan veranderen. ኩሉ ክቀያየር ይኽእል እዩ ማለት እዩ። Alles kan veranderen. Veranderen ማለት ምቅይያር እዩ። ትኽክል እዩ። Alles kan veranderen. Temperatuur kan veranderen. ካብ koud ናብ warm ክኸውን ይኽእል። ካብ warm ናብ koud ክኸውን ይኽእል። De prijs verandert. ክትሕት ይኽእል ዋጋታት ማለት እዩ። ክበዝሕ ይኽእል። እቲ ባሎን እውን እቲ ዝንፋሕ እውን ክትሕት ይኽእል፣ ክጎድል ይኽእል እዩ፣ ክውስኽ እውን ይኽእል እዩ። Het water እውን ክትሕት ይኽእል እዩ፣ ክውስኽ እውን ይኽእል እዩ። Dus allemaal dit boven zie kan veranderen. Alles kan veranderen ንብል ኣለና ማለት እዩ። እምበኣር ንቐጽል ኣሕዋተይ። Leeg en gevuld እምበኣር ንርአ። Leeg ማለት ባዶ ማለት እዩ። Gevuld ከዓኒ ዝተመልአ ማለት እዩ። Leeg ባዶ እዩ፣ gevuld ከዓኒ ዝተመልአ ነገር ማለት እዩ። ጎማ ተመሊኡ እንድሕር ኣሎ gevuld ትብል፣ መሊኡ ማለት እዩ። እንድሕር ባዶ ኣሎ ከዓኒ leeg፣ hij is leeg ትብል፣ ንሱ ጥርሑ ኣሎ። Of hij is gevuld፣ ንሱ መሊኡ ኣሎ ማለት እዩ። ሕጂ ቁጽሪ 1 ንርአ። Het glas is leeg. እቲ ብርጭቆ ጥርሑ ኣሎ ማለት እዩ። Het glas is leeg. ሻሂ የብሉን። ሻሂ ወዲአ ዋላ እውን ክትብል ትኽእል። Het glas is leeg. ስለዚ wassen, alsjeblieft wassen ክትብል ትኽእል፣ ሕጸቦ። 2 እምበኣር ንርአ። De fles is gevuld. De fles is gevuld. እዚ ከኣኒ እቲ ጥርሙስ መሊኡ ኣሎ ማለት እዩ። De fles is gevuld. እቲ ጥርሙስ መሊኡ ማለት እዩ። Glas ብርጭቆ እዩ። Fles ድማ ጥርሙዝ ማለት እዩ። ስለዚ de fles is gevuld ትብል። 3 እምበኣር ንርአ። Mijn bord is leeg. ቦርድ ማለት መጽሓፊ እዩ፣ እቲ ዝመሃረሉ ቦርድ፣ ቦርድ ይበሃል ማለት እዩ፣ zwartbord። ስለዚ mijn bord is leeg፣ ዋላ ሓንቲ ጽሕፈት የብሉን ማለት እዩ። Mijn bord is leeg. 4 እምበኣር ንርአ። De tas is gevuld. እቲ ሳንጣ መሊኡ ኣሎ ማለት እዩ። De tas is gevuld. ሳንጣ መሊኡ ኣሎ። ንኣብነት ናይ ጓል እንተኾይኑ ኩሉ ነገር፣ ኩሉ ብዙሕ ነገር ሒዛ ስለ ትጓዓዝ ሳንጣኣ መሊኡ ይጓዓዝ ማለት እዩ ኩሉ ግዜ። De tas is gevuld ትብል። 5 እምበኣር ንርአ። De doos blijft leeg. ዶስ ማለት እንታይ እዩ? ሳንጣ፣ tas ሳንጣ እዩ። Doos ከኣኒ ባኮ ማለት እዩ። De doos blijft leeg. እቲ ዶሲ በቃ ጥርሑ እዩ ዘሎ ክሳብ ሕጂ ማለት እዩ። ኩሉ ግዜ blijft leeg. De doos blijft leeg ትብል ማለት እዩ። ንቐጽል በሉ ኣሕዋተይ። እምበኣር ሕጂ ኸኣ ንርአ። Openen ክፉት ማለት እዩ። Sluiten ዕጹው ማለት እዩ። Openen ክፉት እዩ። Sluiten ድማ፣ sluiten ከኣ ዕጹው እዩ። ቁጽሪ 1 እምበኣር ንርአ። Ik open de deur. ኣነ እቲ ማዕጾ የርሕዎ ኣለኹ ማለት እዩ። Ik open de deur ትብል። 2 እምበኣር ንርአ። Zij sluit het raam. 2፣ zij sluit het raam. ንሳ ነቲ ማዕጾ ትዓጽዎ ኣላ ማለት እዩ። ነቲ ፍኒስትራ፣ ሶሪ። ንሳ ነቲ ፍኒስትራ ትዓጽዎ ኣላ። Zij sluit het raam ትብል። Deur ማለት ማዕጾ እዩ። Raam ከኣኒ ፍኒስትራ እዩ። Doos ባኮ እዩ። Ogen ዓይኒ እዩ። Vroeg ከኣኒ ምንጋህ እዩ ማለት እዩ። ሕጂ ናብ 2 ንመለስ። Zij sluit het raam ትብል። ንሳ ነቲ ፍኒስትራ ትዓጽዎ ኣላ። 3 እምበኣር ንርአ። Wij openen de doos. ንሕና፣ wij ንሕና እዩ። Openen እንተኾይኑ ኸኣ ንብዙሓት እዩ። ስለዚ wij openen de doos. ንሕና ኩላህና ነቲ ባኮ ነርሕዎ ኣለና፣ ንኸፍቶ ኣለና ማለት እዩ። 4 እምበኣር ንርአ። Hij sluit zijn ogen. ዓይኒ ማለት እዩ፣ ogen። Sluit ከኣኒ ምዕጻው እዩ። ሕጂ hij sluit zijn፣ zijn ናቱ፣ zijn ማለት ናቱ፣ ዓይኒ ናቱ፣ ogen። Hij sluit zijn ogen ትብል ማለት እዩ። ዓይኑ ዓጽይዎ ኣሎ ማለት እዩ። 5 እምበኣር ንርአ። De winkel opent vroeg. እቲ ድኳን ኣንጊሁ ይኽፈት ንምባል እዩ። De winkel opent vroeg. እቲ ድኳን ኣንጊሁ ይኽፈት። ስለዚ ኣስቤዛ ግበር ዝወደይ ክትብሉ ትኽእሉ ኢኹም። እምበኣር ንቐጽል። ኸኣ kopen en verkopen እምበኣር ንርአ። Kopen ዕድጊ እዩ፣ ምዕዳግ። Verkopen ከኣኒ ምሻጥ ማለት እዩ። ምሻጥ። ዕድጊ kopen እዩ። Verkopen ከኣኒ ምሻጥ ማለት እዩ። እምበኣር ቁጽሪ 1 ንርአ። 1፣ een። Dus ኣብኡ ከለኹ እቲ een, twee, drie, vier, vijf ኢኻ ትብል ማለት እዩ። Een እምበኣር ንርአ ሕጂ። Ik koop brood. ኣነ ባኒ ይገዝእ ኣለኹ። Ik koop brood. ባኒ ይገዝእ ኣለኹ ማለት እዩ። Twee እምበኣር ንርአ። Zij verkoopt haar። ናታ ማለት እዩ፣ haar። ናታ fiets። Fiets ከኣ ሳይክል ማለት እዩ። Zij verkoopt haar fiets ትብል ኣላ። እንታይ ማለት እዩ? ንሳ ሳይክላ ሸይጣታ፣ ናታ ሳይክል ሸይጣታ ማለት እዩ። Zij verkoopt haar fiets. Zij verkoopt haar fiets. ናታ ሳይክል ትሸጣ ኣላ ማለት እዩ። Zij verkoopt haar fiets. 3 እምበኣር ንርአ። Wij kopen eten. ንሕና ዝብላዕ ንገዝእ ኣለና ማለት እዩ። Wij kopen eten. ንሕና ዝብላዕ ንገዝእ ኣለና ማለት እዩ። 4 እምበኣር ንርአ። De man verkoopt fruit. እቲ ሰብኣይ ማለት እዩ። De man. እቲ ሰብኣይ ፍራውት ይሸይጥ ማለት እዩ። De man verkoopt fruit ትብል ማለት እዩ። 5 እምበኣር ንርአ። Ik wil iets kopen. ኣነ ሓደ ነገር ክገዝእ ደልየ ኣለኹ እንድሕር ትብሎ ኾንካ ንሓደ ሰብ፣ ik wil iets kopen. Dus ናብ ድኳን ከይደ ድዩ ናብ ዝኾነ ገዚአ ክመጽእ እየ ማለት እዩ። Ik wil iets kopen. Alsjeblieft thuis blijven of alsjeblieft ga mee of ክትብል ትኽእል ኢኻ። ወይ ድማ ንዓናይ ምሳይ ማለት እዩ። Dus ik wil iets kopen. ንቐጽል በሉ። እምበኣር ሕጂ ኸዓ geven en nemen ንርአ። Geven ማለት ምሃብ እዩ። Geven። Nemen ከዓኒ ምውሳድ እዩ። ሕጂ ቁጽሪ 1 ንርአ። Ik geef een cadeau. Geef። Geven እንድሕር ኮይኑ ንብዙሓት እዩ። Geef እንድሕር ኮይና ኸዓ ንውሑዳት እዩ። ብዛዕባ እዚ ግራማቲክ ከዓኒ ከምጽኣልኩም እየ ማለት እዩ። Ik geef een cadeau. ሓንቲ ትወሃብ ውህብቶ ይህብ ኣለኹ ማለት እዩ። Ik geef een cadeau. ሓንቲ ውህብቶ ይህብ ኣለኹ። Ik geef een cadeau voor mijn moeder. Ik geef een cadeau voor mijn vader, voor mijn zus, voor mijn broer እንዳበልካ ክትዛረብ ትኽእል። 2 እምበኣር ንርአ። Hij neemt de bal. Meenemen ምውሳድ ማለት እዩ። Hij neemt de bal. Bal ማለት ኩዕሾ ማለት እዩ። Bal። Dus hij ንሱ እዩ። Hij neemt de bal. እታ ኩዕሾ ወሲድዋ ማለት እዩ። እታ ኩዕሾ ንሱ ወስዳ ኣሎ። Hij neemt de bal. ንሱ ወሲድዋ ኣሎ ማለት እዩ። 3 እምበኣር ንርአ። Zij geeft hulp. Zij geeft hulp. ሓገዝ ማለት እዩ። Zij ንሳ፣ ንሳ ማለት እዩ። Zij። Dus geeft ምሃብ እዩ። ሓገዝ ማለት እዩ። Hulp ከዓኒ ሓገዝ እዩ። ስለዚ zij geeft hulp፣ ንሳ ሓገዝ ትህብ ኣላ ማለት እዩ። Zij geeft hulp met advies. Zij geeft hulp met aanwijs of zo. ብዛዕባ መንገዲ፣ ብዛዕባ ትሬን ምሕባር ብሓጺሩ ማለት እዩ። Dus zij geeft hulp፣ informatiehulp ክትብል እውን ትኽእል ኢኻ። Dus ንርአ እምበር፣ 4 እምበኣር ንርአ ሕጂ ኸዓ። Neem wat jij nodig hebt. Dus kijk, neem wat jij nodig hebt. Nodig ማለት ምድላይ ማለት እዩ። ዘድልየካ ነገር ማለት እዩ። Nodig. Ik heb geld nodig ትብል። ገንዘብ የድልየኒ ኣሎ። Ik heb eten nodig of boodschappen nodig ትብል ትኽእል እያ። ሕጂ neem wat jij nodig hebt እንታይ ማለት እያ እዚኣ? ምውሳድ እዩ nemen። ሓቀይ ዶ? ስለዚ neem ንሓደ ሰብ ዝኾን neem wat jij nodig hebt ማለት ዘድልየካ ውሰድ ባዕልኻ ማለት እዩ። ንኣብነት ገንዘብ እንድሕር ኣሎ ኣብቲ፣ ኣስቤዛ ግበር እንድሕር ኢልካዮ ንቆልዓ of ንጓልኩም ማለት እዩ። Neem wat je nodig hebt ትብልዋ። ውሰዲ እቲ ዝኣኽለኪ ገንዘብ ማለት እዩ። Neem wat jij nodig hebt። ክንምንታይ ከም ዝኣኽለኪ ርኢኺ ባዕልኺ ውሰዲ ማለት እዩ። Neem wat jij nodig hebt of eet zelf ከምኡ እውን ክትብል ትኽእል ኢኻ። ዝኣኽለካ ዝብላዕ ውሰድ ባዕልኻ ማለት እዩ። Neem wat jij nodig hebt። ዝብላዕ እንድሕር ዝሕዝ ኣሎ ሰብ፣ neem wat jij nodig hebt ትብሎ። ክንምንታይ ከም ዝኣኽለካ ውሰድ ባዕልኻ ማለት እዩ። 5 እምበኣር ንርአ። Dankbaar geven is fijn። ዝኾነ ነገር ክትህብ ከለኻሲ፣ ምሃብ ማለት እዩ። ምሃብ ኣዝዩ ደስ ዘብል ዘሐጉስን እዩ ማለት እዩ። Dankbaar geven is fijn። ምሃብ ኣዝዩ እዩ ዘሐጉስ ወይ ድማ ደስ ከም ዝብለካ ይገብረካ ማለት እዩ። ንቐጽል በሉ። እምበኣር ሕጂ ኸዓ ንርአ vinden። Finden ማለት ምርካብ እዩ። Verliezen ከኣኒ ምጥፋእ እዩ። Finden ምርካብ እዩ። Verliezen ከኣኒ፣ verliezen ከኣ ምጥፋእ እዩ ማለት እዩ። እምበኣር ቁጽሪ 1 ንርአ ሕጂ። Ik vind mijn sleut። ናተይ መፍትሕ ረኺበዮም ኣለኹ ማለት እዩ። Ik vind mijn sleut። ናተይ መፍትሕ ረኺበዮም ኣለኹ ትብል ኣለኻ። Hij verliest zijn tas። ንሱ ከኣኒ hij verliest ምጥፋእ እዩ። Zijn tas ናቱ ሳንጣ ኣጥፊእዎ። ንሱ ናቱ ሳንጣ ኣጥፊእዎ ኣሎ ማለት እዩ። Hij verliest zijn tas ትብል ማለት እዩ። 3 እምበኣር ንርአ። Wij vinden de weg። እቲ መንገዲ ረኺብናዮ ማለት እዩ። Wij vinden de weg። Dank u wel voor de informatie of aanwijs. Dank u wel voor de aanwijs. Wij vinden de weg ትብል ማለት እዩ። ንሕና ረኺብናዮ እቲ መንገዲ ንምባል እዩ። Wij vinden de weg ትብል። 4 እምበኣር ንርአ። Zij verliest haar geld። Haar geld ናታ ገንዘብ ማለት እዩ። Geld። Verliest፣ zij ንሳ ማለት እዩ። Zij verliest haar geld። ንሳ ገንዘባ ኣጥፊኣቶ ማለት እዩ። Zij verliest haar geld። ገንዘባ ኣጥፊኣቶ ንኽትብል ማለት እዩ። Zij verliest haar geld ትብል። Zij verliest haar geld። 5 እምበኣር ንርአ። Soms raak jij iets kwijt። Kwijt ማለት ምጥፋእ እዩ። ስለዚ verlies እውን ምጥፋእ እዩ፣ ኩሉ ንሱ እዩ። Verlies kwijt ድማ ዳርጋ ሓደ እዩ ማለት እዩ። Soms raak jij iets kwijt። ዝኾነ ነገር ሓደ ሓደ ግዜ ይጠፍኣካ እዩ ማለት እዩ። Soms raak jij iets kwijt። ቡክ ክኸውን ይኽእል፣ መጽሓፍ ክኸውን ይኽእል፣ ገንዘብ ክኸውን ይኽእል፣ ሳንጣ ክኸውን ይኽእል፣ ኣብ መንገዲ ክኸውን ይኽእል። እንዳጥፋእና ስለ ንኸይድ፣ soms raak jij iets kwijt። ሰባት ስለ ዝኾንና ኩሉ ግዜ ፐርፌክት ኮይንና ክንጓዓዝ ኣይንኽእልን ኢና። ስለዚ ድማ ኢና ሓደ ሓደ ግዜ ነጥፍእ ማለት እዩ። ንቐጽል በሉ። Lachen en huilen። Lachen ማለት ምስሓቕ እዩ። Huilen ከኣኒ እንታይ እዩ? ምብካይ ማለት እዩ። ሕጂ ንርአ። ቁጽሪ 1፣ het kind lacht። እቲ ቆልዓ ይስሕቕ ኣሎ። ብጣዕሚ ደስ ዘብል ክስታይ፣ ቆልዓ ክስሕቕ ማለት እዩ። Het kind lacht። እቲ ቆልዓ እስሕቕ ኣሎ ማለት እዩ። Het kind lacht። Lachen ማለት እንታይ ኢልና? ምስሓቕ። Huilen ምብካይ እዩ። 2 እምበኣር ንርአ። De baby huilt። እቲ ቆልዓ ይበኪ ኣሎ፣ እቲ ህፃን ይበኪ ኣሎ ማለት እዩ። ህፃን። De baby huilt። Het kind lacht እንድሕር ኮይኑ ከዓ እቲ ቆልዓ ይበኪ ኣሎ። De baby huilt እንተኾይኑ ከዓ እቲ ህፃን። Kind ማለት ቁሩብ ዕብይ ዝበለ። Baby እንተኾይኑ ግን ቆልዓ ህፃን ከሎ ማለት ንእሽተይ። De baby huilt ይበኪ ኣሎ ማለት እዩ። 3 እምበኣር ንርአ። Wij lachen samen። Ja, wij lachen samen። ሓበሻ ተኣኪቦም ከዕልሉ ከለዉ፣ ክስሕቑ ከለዉ፣ wij lachen samen ትብል ማለት እዩ። ንሕና ኩላህና ንስሕቕ ኣለና ማለት እዩ። ንስሕቕ ንጻወት ኣለና። Wij lachen samen። Wij spelen, lachen samen ክትብል ትኽእል ኢኻ። ንጻወት፣ ንስሕቕ ብሓባር ማለት እዩ። 4 እምበኣር ንርአ። Zij huilt van pijn። ንሳ ማለት እዩ። Zij huilt ምብካይ እዩ። Van pijn ማለት ከዓ ካብ ቃንዛ ማለት እዩ። ስለዚ ቃንዛ ህልወካ እሞ ብቃንዛኻ ጌርካ ክትበኪ እንከለኻ ማለት እዩ። Zij huilt van pijn። ንሳ ትበኪ ኣላ ካብ ቃንዛ፣ ናይ ውሽጢ ቃንዛ ማለት እዩ። ንኣብነት ሓሚማ ክትከውን ትኽእል፣ ወዲቓ እግራ ተሰይራ፣ ኢዳ ተሰይራ ክትከውን ትኽእል። ስለዚ በቲ ቃንዛ ክትበኪ ትኽእል ማለት እዩ። ኣብዚ ዓዲ ፓራሲታሞ ካልእ ነገር ስለ ዘሎ ደሓን እዩ። ግን ከዓ ገሊኡ ኣሎ፣ ክፈልጥዎ ደይክእሉ፣ ክፈትሕዎ ደይክእሉ ማለት እዩ። Zij huilt van pijn። ንሳ ካብ ቃንዛ ትበኪ ኣላ ማለት እዩ። እምበኣር 5 ንርአ። Emoties wisselen። ያ፣ ኢሞሽን ማለት ብኸመይ ክገልጾ እየ መሲልኩም? ኣብ ባህርያት ዝለዋወጥ ማለት እዩ። ዝቀያየር ነገራት ማለት እዩ። ንኣብነት ክትሓዝን ትኽእል፣ ክትሕጎስ ትኽእል ኢኻ። ኢሞሽን ቪስል ይበሃል። ንሳቶም ኢሞሽን ምልውዋጥ ማለት እዩ፣ ምቅይያር ባህርያት ማለት እዮም። እዚኣቶም ክትሓርቕ ትኽእል ሎሚ፣ ክትሕጎስ ከዓ ትኽእል ኢኻ። ከምኡ እንዳበለ እዩ ሰብ ዝቕጽል ማለት እዩ። እዚ ኢሞሽን ቪስልት፣ ክትበኪ እንተጸኒሕካ ክትሕጎስ ኢኻ፣ ክትሕጎስ ተጸኒሕካ ክትበኪ ኢኻ። ከምኡ እንዳበለ ይቀያየር ንምባል እዩ ማለት እዩ። ኢሞሽንስ ቪስለን ናይ ተፈጥሮ ጉዳይ እዚ ማለት እዩ። ነገራት ኣብ ወዲ ሰብ ኩሉ ግዜ ይቀያየሩ እዮም ንምባል ኢሞሽንስ ቪስለን፣ ይቀያየሩ እዮም። ላኸን ሃውለን ይቀያየሩ እዮም ንምባል እዩ። እምበኣር ንቐጽል ኣሕዋተ። ቪናር ኤን ፈርሊስ እምበኣር ንርአ። ኣነ ሻሂ እየ ዝሰቲ ዘለኹ። ኣሕዋተይ ሻሂ ቡን እንዳሰተኹም ክኸውን ይኽእል እዩ። እምበኣር ቪናር ኤን ፈርሊስ ንርአ። ቪናር ተዓዋቲ ማለት እዩ። ፈርሊስ ከዓኒ ተሰዓሪ ማለት እዩ። ዝተሰዓረን ዝተዓወተን ማለት ኢና። ብዛዕባ እዚኦም ክንርኢ ኢና። ሓሙሽተ ሓሳባት ከዓ ኣብ ትሕትና ኣለዋ። ቁጽሪ 1 እምበኣር ንርአ። Hij is de winnaar። ንሱ ማለት እዩ ሃይ። Hij is de winnaar። እቲ ዕዉት እዩ ክትብል ትኽእል ኢኻ። መርሃዊ ቅዱስ እቲ ዕዉት እዩ እንድሕር ክትብል ኮንካ፣ እንድሕሪ ኣብ ስኸርም ኣብ ቲቪ ትሪኦ ኣለኻ፣ ሽዑ እንታይ ትብል? Hij is de winnaar። እዚ እቲ ዕዉት እዩ ትብል ማለት እዩ ንመርሃዊ ቅዱስ፣ ወይ ድማ ነቶም ዝጎዩ ዝነበሩ ናይ ኤርትራ ናይ ዝኾነ ማለት እዩ። ዝተዓወተ ሰብ hij is de winnaar ትብል። 2 እምበኣር ንርአ። Zij is de verliezer። እዚኣ እታ ተሰዓረት ቆልዓ እያ፣ እታ ተሰዓረት ጓል እያ ድማ ክትብል ኢኻ፣ ክትብል ትኽእል ኢኻ። Zij is de verliezer። እታ ተሰዓረት ቆልዓ እዚኣ እያ ማለት እዩ። ኣብ ህይወት እንድሕር ትጻወት ኮንካ ዝኾነ ነገር ክትስዕር ክትሰዓር ንቡር እዩ፣ ተፈጥሮ እዩ። ብኡ ክትሓርቁ የብልኩምን ማለት እዩ። ከምኡ እዩ፣ ንኸምኡ ኢኻ ትጻወት ከዓ። ወይ ክትዕወት ወይ ድማኒ ብድሕሪት ክትወጽእ ወይ ካልኣይ ክትወጽእ ወይ ኣብ መንጎ ክትወጽእ ትጻወት። እንተተዓዊትካ ጽቡቕ፣ እንተተሰዓርካ ግን ሽግር የብሉን። ምኽንያቱ ነቶም ዝሰዓሩ ተተባብዖም ኢኻ ተመሊስካ። ምኽንያቱ ንፉዓት ኢኹም፣ ኣነ ከማን ከማኹም ክኸውን እየ ኢኻ ትብል ማለት እዩ። Dus hij is de winnaar እንድሕር ኢልና፣ zij is de verliezer ከዓ ንብል። እዚኣ ከዓ እታ ተሰዓረት ጓል እያ ማለት እዩ። 3 እምበኣር ንርአ። De winnaar krijgt een prijs። ያ፣ እቲ ተዓወተ ገንዘብ ይረክብ እዩ ማለት እዩ። 3፣ de winnaar krijgt een prijs። እቲ ተዓወተ ገንዘብ ይረክብ፣ ወርቂ ይረክብ ማለት እዩ። 4 እምበኣር ንርአ። De verliezer leert። ያ፣ ከምኣ ክብለኩም ጸኒሐ ሕጂ ብላዕሊ። De verliezer leert። ይመሃር ማለት እዩ። ካብቲ ዝተዓወተ ሰብ ሪኡ ይመሃር። De verliezer leert። እቲ ዝተሰዓረ ሰብ ይመሃር። ካብ በዓል እቶም ቅድሚ ዝወፁ ሰባት፣ ካልኣይ፣ ሳልሳይ፣ ራብዓይ ዝወፁ እንታይ ገሮም ወፂኦም፣ ብኸመይ፣ ኣነ ኸ እንታይ እንተገረ ኣብ ዝመፅእ ቀዳማይ፣ ካልኣይ፣ ሳልሳይ ይወፅእ፣ ክሳብ 10 ድዩ ዘሎ ይወፅእ ኢልካ ኢኻ ትመሃር ማለት እዩ እንተተሳዒርካ። 5 እምበኣር ንርአ። Iedereen doet mee። ኩሉ ሰብ ድማኒ ክገብር ይኽእል ማለት እዩ። ክትፃወት ተደሊኻ ኩዕሾ ክትፃወት ትኽእል ኢኻ። ፓይለት ክትከውን ተደሊኻ ክትከውን ትኽእል ኢኻ። ክትመሃር ተደሊኻ ክትመሃር ትኽእል ኢኻ። ስለዚ iedereen doet mee። ኩሉ ሰብ ክመሃር ይኽእል እዩ። ኩሉ ሰብ ድማኒ ዝኽልክሎ ነገር የለን ማለት እዩ። ብዙሕ ናይ ቋንቋ ፍልልይ ይህሉ፣ ስደት ይህሉ፣ ግና ኸኣ ንሰባት ክመሃር ዝደሊ ሰብ ክመሃር ይኽእል እዩ። ግዜ ሓሊፉ ከምዚ ኮይነ፣ ከምዚ መፅየ ክብል ሽግር ደኣ እምበር ምውሳኽ እምበር ከብል ኣይክእልን እዩ። ዝኽልክሎ ሰብስ የለን ማለት እየ። እንድሕር ንፉዕ ኾንካ ቀልጢፍካ ክትዕወትን ልዕሊ ኩሉ ሰብ ክትስራዕን ትኽእል ኢኻ ማለት እዩ። Dus iedereen doet mee። ኩሉ ሰብ ምሳይ ክገብር ይኽእል እዩ፣ ክመሃር ይኽእል እዩ። ኩሉ ሰብ ድማኒ ዕዉት ክኸውን ይኽእል እዩ ንምባል እዩ። እምበኣር ንቐጽል ኣሕዋተይ። ሕጂ ኸኣ ንርአ። Beginnen en stoppen፣ ምጅማርን ደው ምባልን ማለት እዩ። Beginnen en stoppen። Beginnen ምጅማር እዩ። Stoppen ከኣኒ ምውዳእ እዩ ማለት እዩ። ሓደ እምበኣር ንርአ። Wij beginnen nu። ንሕና ማለት፣ ሶሪ፣ ንሕና ማለት እዩ wij። Wij beginnen nu። ንሕና ሕጂ ንጅምር ኣለና ማለት እዩ። Wij beginnen nu። ክልተ እምበኣር ንርአ። Het spel፣ ሶሪ፣ het spel stopt። እቲ ጸወታ ጠጠው ኢሉ ኣሎ ማለት እዩ። Het spel stopt። ጸወታ ጠጠው ኢሉ ኣሎ ንኽትብል het spel stopt ትብል። ሰለስተ ኸኣ ንርአ። Hij begint te lezen። እሱ ምንባብ ጀሚሩ ማለት እዩ። Hij begint te lezen። ንሱ ምንባብ እንታይ ኢሉ? ጀሚሩ። Hij begint te lezen። ንሱ ምንባብ ጀሚሩ ማለት እዩ። Drie፣ vier እምበኣር ንርአ። De auto stopt። እታ መኪና ጠጠው ኢላ ኣላ ማለት እዩ። De auto stopt። እታ መኪና ጠጠው ኢላ ኣላ። De auto stopt ትብል። ሓሙሽተ ኸኣ ንርአ። Begin en eind horen samen። ምጅማርን ምውዳእን ብሓንሳእ ኢኻ ትሰምዖም ማለት እዩ። እንድሕር እታ መኪና ጠጠው ኢላ፣ ስለዚ ክትከይድ እያ ከኣኒ፣ ክትጅምር እያ ድማ። እንድሕር ጀሚራ፣ ጠጠው ድማ ክትብል እያ። ስለዚ እንድሕር ምንባብ ጀሚርካ፣ ምንባብ ከኣ ከተቋርጽ ኢኻ ሓንቲ ግዜ። ስለዚ እንታይ ንምባል እዩ? Begin en eind horen samen። ኩሉ ግዜ ብሓንሳእ እዮም። ስለዚ እንድሕር ጀሚርካ ጠጠው ምባል ኣሎ፣ ምውዳእ ኣሎ። እንድሕር ወዲእኻ ካልኣይ ምጅማር ኣሎ ማለት እዩ። ስለዚ begin en eind horen samen ትብል ማለት እዩ። ንቐጽል በሉ። እምበኣር ሕጂ ከኣኒ meegaan achterblijven ንርአ። Meegaan ማለት ምሳይ ምኻድ ማለት እዩ። Achterblijven ድማ ድሕሪት ምጽናሕ ማለት እዩ። ድሕሪት ምጽናሕ። ስለዚ ሓደ እምበኣር ንርአ። Ik ga mee እንድሕር ኢልካ፣ ኣነ ምሳኻ ክኸይድ እየ ትብለኒ ኣለኻ ማለት እዩ። Ik ga mee፣ ኣነ ኸማን ምሳኻ ክኸይድ እየ ማለት እዩ። Ik ga mee ትብል። ክልተ እምበኣር ንርአ። Zij blijft achter፣ ንሳ ብድሕሪት ክትጸንሕ እያ ማለት እዩ። Zij blijft achter፣ ንሳ ድሕሪት ክትጸንሕ እያ ንምባል እዩ። Drie እምበኣር ንርአ። Wil jij meegaan እንድሕር ኢልካ ድማ ምሳይ ክትከይድ ትደሊ ዲኻ ማለት እዩ። ሕቶ እዩ እዚ ሕጂ። Wil jij meegaan፣ ምሳይ ክትከይድ ትደሊ ዶ ማለት እዩ። Moeder, wil jij meegaan እንድሕር ኢልካያ፣ ኣደይ ምሳይ ክትከድስ ትደሊ ዲኺ ማለት እዩ። Vader, wil jij meegaan naar de winkel እንድሕር ኢልካዮ ኸኣ ምሳይ ክትከይድ ትደሊ ዲኻ ማለት እዩ። እቶም ዓበይ ዝበልኩም ኣቦታት ከኣኒ ንደቅኹም wil jij፣ zoon, wil jij meegaan ክትብልዎም ትኽእሉ ኢኹም። Zoon፣ ወደይ ምሳይ ክትከይድ ትደሊ ዲኻ ማለት እዩ። Wil jij meegaan ትደሊ ዲኻ እዩ፣ እዚ ሕጂ ሕቶ እዩ። ስለዚ mijn dochter, wil jij meegaan naar de winkel ክትብልዋ ትኽእሉ ኢኹም። እምበኣር vier ንርአ። Hij blijft achter thuis። ወይ ድማ ንወድኹም ሕጂ ንስኻ ኣብ ገዛ ክትጸንሕ ኣለካ ወይ ድማ ክጸንሕ እዩ ክትብሉ hij blijft achter thuis ትብልዎ ማለት እዩ። ንሱ ኣብ ገዛ ክጸንሕ እዩ ማለት እዩ። Hij blijft achter thuis ማለት እዩ። ንሱ ገዛ ክጸንሕ እዩ። Vijf እምበኣር ንርአ። Niet iedereen gaat mee። ኩሉ ሰብ ምሳና ኣይከይድን እዩ ክትብል ከኣኒ ክትዛወሩ እንተኾንኩም ንኣብነት nee, niet iedereen gaat mee ክትብሉ ትኽእሉ ኢኹም። Niet iedereen gaat mee። ናብ de winkel ክኸውን ይኽእል፣ ናብ ምብጻሕ ክኸውን ይኽእል፣ ናብ ዝኾነ ነገር ኩላቶም ምሳና ኣይከዱን እዮም ደቅና፣ ኩሎም ተፈሊና ኢና ክንከይድ ወይ ሰብኣይን ሰበይትን ኢና ክንከይድ ክትብል ትኽእል ኢኻ። Niet iedereen gaat mee፣ ኩላህና ኣይንኸይድን ኢና ማለት እዩ። እምበኣር ንቐጽል። እምበኣር ሕጂ ከኣኒ naderen en verwijderen ንርአ። Naderen ማለት ምቕራብ እዩ። ምቕራብ። De trein nadert ክትብል ትኽእል ኢኻ። እታ ትሬን ትቐርብ ኣላ ማለት እዩ። Verwijderen ከኣ ምእላይ እዩ። Verwijderen ከኣኒ ምድምሳስ ወይ ድማ ምእላይ ክትብሎ ትኽእል ኢኻ። ሕጂ ንርአ። De auto nadert። እታ auto nadert፣ እታ መኪና ትቐርብ ኣላ ማለት እዩ። De auto nadert ትብል፣ እታ መኪና ትቐርበና ኣላ ናባና ገጻ፣ ወይ ድማ ናብቲ መዃልሎ ገጻ ትቐርብ ኣላ ክትብል ትኽእል ኢኻ። De auto nadert ክትብል ትኽእል ማለት እዩ። ክልተ እምበኣር ንርአ። Hij verwijdert zich። Zich ማለት ንባዕሉ ማለት እዩ። Hij verwijdert zich እንድሕር ኢልካ ንባዕሉስ ኣልዩ፣ ነብሱ ኣልዩ ማለት እዩ። ካብ ዝኾነ ነገር ክእለ ይኽእል ማለት እዩ ሓደ ሰብ። ስለዚ hij verwijdert zich ትብል፣ ነብሱ ባዕሉ ምእላይ ኣልይዋ ማለት እዩ። ሰለስተ እምበኣር ንርአ። Het einde nadert። Het einde nadert ማኒ einde van de weg ክትብል ትኽእል ኢኻ። Het einde nadert ማለት ክትብል ትኽእል ኢኻ። እቲ መንገዲ ኣብዚ ወዲኡ ትብል ማለት እዩ። Het einde nadert፣ ቀሪብና ማለት እዩ። ናብቲ መወዳእታ ቀሪብና ኣለና ክትብል ትኽእል። Het einde nadert፣ ቀሪቡና ኣሎ። እቲ መወዳእታ ቀሪቡና፣ ንቐርቦ ኣለና ወይ ከኣኒ ቀሪቡና ኣሎ። ምቕራብ ማለት እዩ። Vier እምበኣር ንርአ። Zij verwijdert de sticker። ኣልያቶ ማለት እዩ፣ ደምሲሳቶ። Zij verwijdert de sticker። ተጠቅዐ እንድሕር ነይሩ ኣብ ፍኒስትራኻ፣ ኣብ መኪናኻ፣ ኣብ ዝኾነ ነገር ተጠቂዑ እንተጸኒሑካ፣ ንዕኡ ክትኣልዮ እንከለኻ ማለት እዩ። Zij verwijdert de sticker። ስቲከር ዝጥቃዕ እዩ። መወዓውዒ ነገር ክኸውን ይኽእል ዝኾነ። ስለዚ ኣልያቶ ማለት እዩ። ሓሙሽተ ከኣ እምበኣር ንርአ። Afstand verandert። Afstand verandert፣ ተቐይሩ ማለት እዩ። Afstand ማለት እቲ ቁመት ማለት እዩ። እቲ afstand ማለት ኣባኻን ኣብ ድኳንን ዘሎ ፍልልይ፣ እቲ ቁመት፣ እቲ ንውሒ ማለት እዩ። Afstand ይበሃል። De afstand፣ ኣብዚ ናይ ኮሮና 1,5 meter afstand ይብሉ ነሮም። ትሰምዑ እንተኾንኩም፣ ተረሓሓቑ ማለት እዩ። ምርሕሓቕ ማለት እዩ። Dus afstand ምርሕሓቕ እዩ። Verandert ከኣኒ ይቀያየር ማለት እዩ። ኣየነይቲ እያ ሕጂ ትኸውን ዘላ? ምቕራብ ማለት እዩ። ናብ ድኳን ክትከይድ እንከለኻ፣ እቲ afstand ናትካ፣ እቲ ፍልልይ ዘሎ ኣብ መንጎ እቲ ድኳንን ኣባኻን እንዳቐረበ ይመጽእ ማለት እዩ። እንታይ ይኸውን ኣሎ ማለት እዩ? ምቕራብ፣ naderen ማለት እዩ። Afstand verandert ማለት ይቐርበና ኣሎ ማለት እዩ። እምበኣር ንቐጽል። እምበኣር ሕጂ ኸኣ ontvangen en verzenden ክንርኢ ኢና። Ontvangen ምቕባል እዩ። ፖስት ክኸውን ይኽእል፣ brief ክኸውን ይኽእል፣ ዝኾነ ነገር ክትቅበል እንከለኻ። Verzenden ኸኣ ንምስዳድ እዩ። ፖስት ክትሰድድ እንከለኻ ክኸውን ይኽእል፣ ዝኾነ ነገር ክትሰድድ እንከለኻ verzenden ይበሃል። Ontvangen ከኣኒ ምቕባል እዩ። ሕጂ ሓሙሽተ ሓሳባት ንርአ፣ ምስኡ ዝኸይድ እዩ። ቁጽሪ 1 ከኣ ንርአ። Ik ontvang een brief። ኣነ ሓንቲ ወረቐት ተቐቢለ ማለት እዩ። Ik ontvang een brief። ሓንቲ ወረቐት ተቐቢለ ኣለኹ ማለት እዩ። Zij verzenden een pakket። ፓኬጅ ከኣኒ ባኮ እያ። Brief እንድሕር ኢልና እቲ ወረቐት፣ ቅላጥ ወረቐት እዩ። እቲ ጻዕዳ ወረቐት ኩሉ ግዜ ዝመጸኩም ማለት እዩ። እንድሕር ፓኬጅ ኢልና ከኣኒ ኣብ ባኮ፣ ንእሽተይ ባኮ ክኸውን ይኽእል፣ ዓብይ ባኮ ክኸውን ይኽእል፣ ግን ኣብ ባኮ እዩ። ዝኾነ ነገር ኣብቲ ባኮ ክኣቱ ከሎ ፓኬጅ ይጽዋዕ። Brief ግና እቲ ቅላጥ፣ ኖርማል ቅላጥ ወረቐት ኣብቲ ናይ ክሳይኩም ዝጸንሓኩም ማለት እዩ። ስለዚ zij verzenden een pakket ትብል ማለት እዩ። ክዳን ንኣብነት እንድሕር ክሰድድ ኮንካ ፓኬጅ ኢኻ ትብሎ። ክዳን ካብ ኢትዮጵያ ክመጸካ ተኾይኑ ፓኬቼ እዩ ዝበሃል። ብሪፍ ወረቐት ጥራይ፣ ስእሊ ጥራይ እንተኾይኑ ከኣኒ እንታይ እዩ ዝበሃል? ብሪፍ ይበሃል ማለት እዩ። ሕጂ zij verzendde een pakketje፣ ንሳ ሓደ ባኮ ሰዲዳ ማለት እዩ። ሰለስተ እምበኣር ንርአ። Ik ontvang post፣ ኣነ ፖስት ተቐቢለ ማለት እዩ። Ik ontvang post፣ ወረቐት ፖስት ተቐቢለ ማለት እዩ። Vier እምበኣር ንርአ። Hij verzond een mail፣ ኢሜይል ሰዲዱ ማለት እዩ። እዚ ሜይል፣ hij verzond een mail፣ ንሱ ሓደ ኢሜይል፣ ሓደ ጽሑፍ ብኢሜይል ገሩ ሰዲዱ ማለት እዩ። ሓሙሽተ እምበኣር ንርአ። Alles komt aan፣ ኩሉም ነገራት ይመጹ እዮም ማለት እዩ። ምስዳድ እንድሕር ምስዳድ ኮይኑ ናብቲ ሰብ ይኸይድ፣ ይመጾ ሽዑ ንዑ። ናባኻ ontvangen እንተኾይኑ ናባኻ ይመጸካ። ስለዚ alles komt ይብል ኣሎ። ኢሜይል ይኸይድ እዩ፣ ፓኬጅ ይኸይድ እዩ፣ ፖስት ይኸይድ እዩ፣ ብሪፍ ይመጽእ፣ ኩሎም ይመጹኻ እዮም ከኣ ማለት እዩ። Alles komt aan፣ ኩላቶም ይመጹ እዮም ንምባል እዩ። ንቐጽል። እምበኣር ሕጂ ኸኣ aanwezig፣ afwezig ክንርኢ ኢና። Aanwezig ህልው እዩ። Afwezig ከኣኒ የለን ማለት እዩ። Aanwezig እንድሕር ኮይኑ ንቤት ትምህርቲ፣ ኣብ ቤት ትምህርቲ ኬድካ ኣለኻ፣ ኣለኻ ማለት እዩ። እንድሕር ዘየለኻ ድማኒ afwezig ይጸሓፈልካ ኣብቲ ክስታይካ፣ ኣይመጸን ማለት እዩ። ስለዚ aanwezig ህልው፣ መጺኻ ኣለኻ ትምህርቲ፣ afwezig ድማ ኣይመጻኻን ማለት እዩ። ስለዚ ቁጽሪ 1 ንርአ። Ik ben aanwezig ትብል። ኣነ ኣብ ቤት ትምህርቲ ኣለኹ፣ መጺአ ኣለኹ ማለት እዩ። Ik ben aanwezig ትብል። ስለዚ መምህርካ ጽውዓካ እሞ፣ ግእዝ ኣለኻ ዶ? ግእዝ ፊክቸር ኣለኻ ዶ እንድሕር ኢሉኒ፣ ja, ik ben aanwezig እብሎ። Ja, ik ben aanwezig፣ ወይ ድማ ፕረዚደንት። ቀደም ንብሎ ነበርና ኣብ ዓዲ፣ ፕረዚደንት ንቀዳደመሉ ኔርና። ስለዚ ik ben aanwezig፣ ኣነ ኣለኹ ማለት እዩ። ክልተ እምበኣር ንርአ። Hij is afwezig፣ ንሱ የለን ማለት እዩ። Hij is afwezig፣ የለን። ግእዝ ፊክቸር vandaag ኣይመጸን ማለት እዩ። Hij is afwezig፣ ኣይመጸን፣ ትምህርቲ ኣይመጸን። ስለዚ ኣብሰንት ንብሎ፣ ኣብሰንት ንብሎ ኔርና ኣብ ኤርትራ። ስለዚ ሰለስተ ንርአ። De docent is aanwezig። Zelf de docent is aanwezig፣ እቲ መምህር ሎማዓንቲ መጺኡ ኣሎ ማለት እዩ። De docent፣ ዶሰንት መምህር እዩ። De docent is aanwezig። Vier እምበኣር ንርአ። Zij blijft afwezig። De docent blijft afwezig፣ ንሳ ኣብ ቤት ትምህርቲ ኣይመጸትን ማለት እዩ። Zij blijft afwezig። ሎሚ ገለ ኮይና፣ ሓሚማ ወይ ደቃ ኣብ ገዛ ውዒሎም ክኾኑ ይኽእሉ፣ ካልእን ካልእን ክኸውን ይኽእል፣ ኣይመጸትን ማለት እዩ። Zij blijft afwezig። ስለዚ zij blijft thuis፣ ኣብ ገዛ ወይ ድማ ካልእ ቆጸራ ኣለዋ ማለት እዩ። Vijf ከኣ ንርአ። Iedereen telt mee። ኩላቶም ይጽብጸቡ እዮም። መምህር ይኹን ተማሃራይ ይኹን ኩሎም ክመጹ ኣለዎም። እንድሕር ዘይመጺኦም ከኣ ኩሎም afwezig ይበሃሉ ማለት እዩ። የመጹን የለውን ማለት እዩ። ስለዚ iedereen telt mee፣ ኩላቶም ይጽብጸቡ እዮም ማለት እዩ። ንቐጽል በሉ፣ ቀሪብና ኢና። እምበኣር ሕጂ ኸኣ verbinden፣ verbreken ክንርኢ ኢና። Verbinden ምትእስሳር እዩ። Verbreken ከኣኒ ምቁርራጽ እዩ። Verbinden ምትእስሳር፣ verbreken ከኣኒ ምቁርራጽ ወይ ድማ ምፍልላይ ማለት እዩ። እምበኣር ንቐጽል። ቁጽሪ 1 ንርአ። Wij verbinden kabels። Wij ንሕና፣ kabels ማለት እንታይ እዮም? እዞም ናይ ኤሌክትሪክ ካበል ክኾኑ ይኽእሉ፣ ናይ ዋይፋይ ካበል ክኾኑ ይኽእሉ፣ ታሕቲ ታሕቲ ናይ ብዙሕ ዓይነት ምርኻብ kabels ይበሃሉ ማለት እዩ። እዞም ናይ ዋይፋይ፣ ናይ ኤሌክትሪክ፣ ናይ ኩሉ ነገር ኣብ ገዛኻ ዘለዉ ውሽጢ ውሽጢን ባይታ ባይታን kabels ይበሃሉ። እቶም ኣግማድ ማለት እዩ፣ ገመዳት ማለት እዩ። Wij verbinden kabels ትብል። ንሕና ካበልስ ኢና ነራኽብ። እቶም ገመዳት ንዖም ኢና ነራኽቦም፣ እንተተበቲኾም ነዕርዮም፣ እንተ ዘይሰርሑ ኣለዉ ኣሊና ንሓድሽ ንገብረሎም ማለት እዩ። Wij ንሕና ማለት እዩ። Verbinden ምርኻብ እዩ። Kabels እቶም ገመዳት ነራኽብ ማለት እዩ። ክልተ ንርአ። Hij verbreekt contact። Hij verbreekt contact። ሰብ ሓደ እንድሕር ኣሎ፣ ምስ ሓደ ሰብ እንድሕር ተቢሎም ኣይራኸቡን ኣለዉ፣ ተባኢሶም ክኾኑ ይኽእሉ። Hij verbreekt contact ትብል ማለት እዩ። ንሳቶም ምርኻብ ገዲፎሞ ተባኢሶም ኣለዉ ማለት እዩ። Hij verbreekt contact ወይ ድማ ኣይጠዓሞምን፣ ብስራሕ ክኸውን ብገለ ክኸውን ብገይሮም ክፈላለዩ ይኽእሉ። Hij verbreekt contact ትብል። እቲ ምርኻብ ገዲፍዎ ማለት እዩ። ሰለስተ እምበኣር ንርአ። Vriendschap verbindt። ዕርክነትሲ የቀራርብ እዩ፣ የተኣሳስር እዩ ማለት እዩ። Verbind ምትእስሳር ኢለኩም። Vriendschap ድማኒ ኣዝዩ ከም ሓውኻ ማለት እዩ። Vriendschap ማለት ከም ሓውኻ ዝቐርበካ፣ ኩሉ ነገር ተዕልሎ ዘዕልለካ ማለት እዩ። ንዓኻ ከም ሓውኻ፣ ካብ ሓውኻ ንላዕሊ ከማን ዝቐርበካ፣ ኩሉ ምስጢርካ ዘዕልሎን ትዕልሎን ማለት እዩ። ስለዚ vriendschap ማለት verbindt፣ vriendschap verbindt። በቃ ዕርክነት ኣዝዩ ይጠማምረካ እዩ ማለት እዩ። ኣርባዕተ ንርአ። Ruzie፣ ruzie ባእሲ እዩ። Ruzie ማለት ባእሲ እዩ። Ruzie verbreekt banden። Ja, ruzie verbreekt banden። Ruzie ንሰባት የባእሶም፣ ንሰባት ይበታትኾምን፣ ንሰባት ድማኒ የረሓሕቖምን እዩ ማለት እዩ። Verbreek banden፣ መንገድታት ይቀያይር፣ ንሰባት ይቀያይር እዩ። ስለዚ ruzie ኣይትበኣሱ ማለት እዩ። Ruzie verbreekt banden። Vijf እምበኣር ንርአ። Samen is sterker። ብሓባር እንተኾይንና ኩላህና ተረርቲ ንኸውን ማለት እዩ። Samen worden wij sterker። Dus samen is sterker። ብሓባር እንተኾይንና ኩላትና ተረርቲ ንኸውን ማለት እዩ። ንኺድ በሉ ንቐጽል። ሕጂ ናይ መወዳእታ ሓንቲ ኣለሃና። ካብኡ ሸር፣ ላይክ፣ ኮመንት፣ ሳብስክራይብ እናገበርኩም ምትብባዕኹም ከኣኒ ኣይፈለየኒ። ንቐጽል ናብታ ናይ መወዳእታ። Beschermt en dan aanvallen ድማ ሕጂ ናይ መወዳእታ ክንርኢ ኢና። Beschermt ማለት ምክልኻል እዩ። Aanvallen ድማ ምጥቃዕ እዩ። ሕጂ ንርአ። ናብ ሓደ ንኺድ። De hond beschermt እንድሕር ኢልና፣ de hond beschermt እንድሕር ኢልና፣ እቲ ከልቢ ይከላኸል እዩ ዘሎ ማለት እዩ። ንምንታይ ክኸውን ይኽእል? ንገዛ ክኸውን ይኽእል፣ ንሓለፍቲ ክኸውን ይኽእል፣ ንቆልዓ ክኸውን ይኽእል። ስለዚ de hond beschermt ትብል። De hond beschermt het huis። De hond beschermt zijn baas። De hond beschermt het kind እንዳበልካ ሓሳባት ክትሰርሕ ትኽእል ኢኻ። ክልተ እምበኣር ንርአ። De vijand valt aan። Vijand ማለት መጥቃዕቲ ጸላኢ ማለት እዩ። ጸላኢኻ። De vijand valt aan እንድሕር ኢልካ መጥቃዕቲ ኣውሪዱልካ ማለት እዩ። ንኣብነት hij ziet hem als zijn vijand ክትብል ትኽእል ኢኻ። Hij ziet hem als zijn vijand። እቲ ነቲ ሓደ ከም ጸላኢኡ እዩ ዝሪኦ ማለት እዩ። Angst kan je vijand zijn። ዋላ እውን ሕርቃን፣ angst kan je vijand zijn። ጸላኢኻ፣ ሕርቃን እውን ጸላኢኻ ክኸውን ይኽእል እዩ ማለት እዩ። ስለ ዘቆጥዓካ፣ ተተቆጢዑ ሰብ ከኣኒ ዝብሎን ዝገብሮን ብዙሕ ኣይፈልጥን እዩ ማለት እዩ። እምበኣር ንርአ፣ drie እምበኣር ንርአ። Ouder beschermen kinderen። Ouder beschermen kinderen። ዓበይቲ ስድራ ቤትሲ ንደቆም ይከላኸሉሎም እዮም፣ ንደቆም ይሕብሕብዎም እዮም፣ ንደቆም ይፈትውዎምን የፍቅርዎምን እዮም ንምባል እዩ። Ouder beschermen kinderen ትብል። Vier እምበኣር ንርአ። Hij valt aan uit woede። Woede ማለት ሕርቃን እዩ። Hij valt aan uit woede። Woede ማለት sterke boosheid እዩ። ኣዝዩ ተሪር ሕርቃን ማለት እዩ። Dus woede kan gevaarlijk zijn. Woede kan gevaarlijk zijn. ንሓንጎልካ፣ ንነብስኻ፣ ሕርቃን ኣዝዩ ኣዝዩ ትሓርቕ እንተኾንካ woede ይበሃል። Hij valt aan uit woede. ብጣዕሚ ካብ ሕርቃን ተበጊሱ እዩ ተባኢሱ ማለት እዩ። Hij valt aan uit woede. ስለዚ hij valt aan እንተኾይኑ ክበኣስ ተቐሪቡ ንባእሲ እዩ ከይዱ ዘሎ ማለት እዩ። Hij valt aan uit woede. ካብ ሕርቃን ተበጊሱ እዩ ክበኣስ ጸኒሑ ማለት እዩ። እምበኣር ንቐጽል፣ ሓሙሽተ ንርአ። Bescherm is beter. ስለዚ ካብ ባእሲ ምክልኻል ይበልጽ። ካብ ምባእስ ምክልኻል ይበልጽ። ካብ ምባእስ ድማ ምርሓቕ ይበልጽ፣ ወይ ድማ ሸለል ኢልካ ምኻድ ይበልጽ። ካብ woede ድማ ኣዚኻ ካብ ምሕራቕ ድማ ነገራት ሸለል ኢልካ ምኻድ ይበልጽ ማለት እዩ። Bescherm is beter dan woede. ድማ ካብ ምጥቃዕ ርሒቕካ ክትከይድ ኣለካ። Bescherm is beter dan aanval. ስለዚ ኣሕዋተይ ንሎሚ ዝበልክወን እዚአን እየን ነይረን። ብካልእ ክሳብ ዝምለሰኩም ሸር፣ ላይክ፣ ኮሜንት እንዳገበርኩም ኣተባብዑኒ ኢኹም። ብካልእ ክሳብ ዝምለሰኩም ድማኒ ብሩኽ መዓልቲ ክብለኩም። ሰሰናዩ።